ኢትዮጵያ የባህር በር ባለቤትነት በባሌም ሆነ በቦሌ መረጋገጡ አይቀርም። ኢትዮጵያን ማንንም አያስቆማትም። የባህር በር ጥያቄያችንን ማስቆምና ምላሽ መንፈግ ዋጋ እንደሚያስከፍል ዓለም ተገንዝቦታል። ለዚህም በተለየ መልኩ የሚመለከታቸው አካላት ለጥያቄያችን ምላሽ ለመስጠት እያሰቡበት ነው። ይህ ሲሆን ግን ጥያቄያችን እንዲመለስ የምንፈልገው ፍትሃዊ በሆነ መንገድ በዲፕሎማሲና በሰጥቶ መቀበል መርህ ነው። ያ ካልሆነ የሚባል አማራጭ አይኖርም። የኢትዮጵያ የባህር በር ባለቤትነት በባሌም ሆነ በቦሌ كبز تريو زلهم نعرض بحري إثيوبيا حلمناي بحري انتس بفتوت انتزي اللي ما بحيلي زي تعرف مخانو مجمريا ذي مروخ فيلد مارشال كاب مروخنا فيلد مارشال استغيره برهان جولا زبلو خينو عبزنا حجي ناي بارلاما زبلو ودما تناي بلصقنا مراحي بعلو زبليو سلازي ناي بحري نايك بحري حتو بفتوت كونه بصلا بحيلي بزخونه يكون منقدي زي تعرف ارست مخانيو زنغر زلو اب ميدياتات نايت حجر دما نزي زربازي بكل منقدي نسون اتوم اداخرتناتون كلاتهم بحاله زمرو زلو مزموريو ابزون قصل منتان ازون صبحن غو ጭብጠቅ ካውን ስለዝኾነ ወደ ቀይ ባህር መጀመራለች ኢትዮጵያ ይሄ አንድ ትልቅ እምርታ ነው። ስለዚህ የቀይ ባህርን ስናነሳ ሁሌም የኛ የሴኩሪቲ ኢሹ ነው ያለው ከኢኮኖሚ ጥቅምነት ተጨማሪ ቀይ ባህር ማለት ለኢትዮጵያ የፍላጎታችን ምንጭ ሁሉ የኢትዮጵያን የአባቶች የእናቶች የአርሶ አደሩ የሙራኑ የነገ ዕጣ ፋንታችን የሚወሰነው እሱ ሁለቱ ውሃዎች ላይ ነው። ሁለቱም ውሃዎች ከኢትዮጵያ ታሪክ ውስጥ ነጥለን እናየው። ሕጂ ከም ትሪእዎ ዘለኹም እዚ ዘረባዚ እቲ ቀይ ባህር ዝበሃል ንኢትዮጵያ ኩሉ ነገራት ኣብኡ ከም ዘለዎን ቀይሕ ባህርን እቲ ህዳሴን ወይ ከዓ ገርድን ዝብልዎ ድማ ክልቲኦም ዘይነፃፀሉ ኣርእስቲዮም እዮም ዝብሉ ዘለዉ ዘይነፃፀሉ። እዚ ማለት ድማ ቀይሕ ባህርን ኣጀንዳ ናይ ቀይ ባህርን ኣጀንዳ ናይቲ ገርድን ዘይነፃፀሉ እዮም እንድሕር ኢሎም ግምጣል ናይታ ሳንቲም ናይ ግዛ ዘረብዋ ዘለዉ ግብፅን ኤርትራን ድማ ዘይነፃፀላ ሃገራትን እዮም ዝብሉ ዘለዉ። ምክንያቱ እቲ ገርድ ዝበሃል ወይ ትኒል ንግብፂ ጎረሮኦም ክኸውን ከሎ ቀይሕ ባህርን ኤርትራ ወይ ባህርን ኤርትራ ድማ ንዓና መሬትናን ርስትናን ስለዝኾነ ብጎረሮና ዝመፀና ዘሎ ነገር ስለዝኾነ ስለዚ ኤርትራን ግብፅን ዘለዎን ሽርክነት ንሳቶም በዓሎም ብዕንደሮኦም ዝሃንፅዎ ዘለዉ እምበር ከም ኣጀንዳ ተወሲዱ ብካልኦት ባዕዳውያን ዶ ጅንዕፍሪት ዶ ዝብልዎ ዘለዎ ኣይኮነን። ናይ ኤርትራን ናይ ግብፅን ኩነታት መመሊሱ እናተኣሳሰረ ዝኸይድ ዘሎ እዩ። ናው እዚ ሶም ዝብልዎ ዘለዉ ተደመሮ ናይ ጂኦፖለቲካ ናይ ዞባናን ናይ ማእከላይ ምብራቅ ዘሎ ወይ ናይ ጋልፍ ስቴትስ ፖለቲካን ተወሲኽካሉ ለንቀኔ ሓንቲ ኣገዳሲት ኣርቲክል ተጻሒፋላ እስኪ ስምዑዋ። Africa risks becoming arena for Gulf rivalry as Ethiopia drawn into power struggle. AFP. The Horn of Africa is increasingly becoming a stage for rivalry among Gulf powers, with Ethiopia emerging as a key focal point, according to an Agence France Presse analysis. The region's strategic location along a major global shipping route between the Suez Canal and the Indian Ocean has made it a target for growing geopolitical and economic competition. AFP reports that the United Arab Emirates has established a strong presence in Ethiopia, symbolized by a large palace complex under. ስለዚህ እንታይም ዝብሉ ዘለዉ እንተሪኢኹሞም ኤኤፍፒ ዝበሃል ሓደ ኣርቲክል ሓደ መፅሄት ከም ዝገለፆ ናይ ዘን ጋልፍ ስቴትስ ባእሲ ናይዞም ኣብ ማእከላይ ምብራቅ ዘለዉ ብፍላይ ኢማራትን ስዑድያን ዝኸድዎ ዘለዉ ፎሬን ሪሌሽንስ ዝበሃል ሓደ ዓብዪ ፎሬን ፖሊሲ ዝበሃል ሓደ ዓብዪ ኤኤፍፒ እዚ 3-4 መፅሄታት ፅሒፈን ኣለዋ ብዛዕባ እዚ ጉዳይ እዚ ዓበይቲ መፅሄታት ናይ ዓለምና ዝበሃላ እየን። እዚ ኸ እንታይ እዩ እዚ ናይ ክልቲአን ናይ ስዑድያን ናይ ኢማራትን ከምኡ ድማ ብምሉእ እቲ ናይ ጋልፊ ይኹን ናይ ካልኦት ሓይልታት ዋላ እውን ቱርክ ሕጂ መፂሉ እስራኤል መፂሉ ናይዞም ኩሎም ሓይልታት ምስሕሓብ ኣብ ቀርኒ ኣፍሪካ ዓብዪ ሓደጋ ክፈጥር ከም ዝኽእልን ድሮ ይፈጥር ከም ዘሎን እዚ ድማ ብፍላይ ናይ ስዑድያን ናይ ኢማራትን ምስሕሓብ ሕጂ ናብ ኢትዮጵያ መፂሉ እዚ ከዓ ብካልእ መንገዲ ካልእ መፅሄት ደ ኢኮኖሚስት ዝበሎ ድማ ፅሙዕ ብኩሉ ክንሪኦ ስለ ዝኾነ ኩሉ ዘርእየኩም ዘለዎ ካብ ዓበይቲ ኣርቲክልስ ዝወፅእ ዘሎ ኣርቲክልስ ሌይተስት ሓበሬታ እዩ። ኩናት እናተቃረበት ትኸዳላ ክብል ዘ ኢኮኖሚክስ ተባሃለ ማዕከን ሓበሬታ ገሊጹ ኢትዮጵያ ምስ ትግራይ ዘሎ ዳግማይ ወጥርና ተጋደደ ብምኻዱ ናብ ካልእ ዕናው ኩናትን ሰፊሕ ዞባዊ ቅልውላውን ከይታቱ ስጋት ይፈጥር ከም ዘሎ መጽሔት ዘ ኢኮኖሚክስ ኣብ ዝናይ ሰሙን ሕታሙ ጸብጺቡ እዩ።
መጽሔት ዘኢኮኖሚክስ ተጋሩ ኣብ ዝሓለፈ ሓደ ዓመት ብሰንኪ ሕፅረት ገንዘብ ጥራይ ኢዶም ዝተረፉ ዕዳጋታት ናህሪ ዋጋታትን ምኽዛን መግብን ተደጋጋሚ ናይ ጭንቀት እዋናት ኣሕሊፎም እዮም እዚ ድማ ዝኽሪ እቲ ካብ 2020 ክሳብ 2022 ዝነበረን ኣብ ማይታ ሸሓት ሰባት ዝሃለቑሉን ኩናት ከም ዝበራበር ገይርዎ ኣሎ እቲ ስግኣት ዝበኣሰ ድማ ድሕርቲ ኣብ መወዳእታ ጥሪ ዝተረኣየ ውፅሪ ክብል ገሊጹ እዩ ኣብ ጥሪ 29 ሕጂ እንታይ ኢና ንርኢ ዘለና እዚ ኩነታት እዚ መጽሔት ዘኢኮኖሚክስ ዝበሎ ወላ ኮነ ኤርትራውን ሕውስ ኣቢሉ እንተሎ ዝያዳ ኢትዮጵያ ኣብ ከቢድ ዝኾነ ሓደጋ ትወድቕ ከም ዘላ እዚ ሓደጋ እዚ ድማ ብብዙሕ ፋክተርስ ዝድፋእ ከም ዘሎን ሕጂ ተበፂሑ ዘሎ ኩነታት ድማ እዚ ኩነታት ንኢትዮጵያ ዝለዓለ ሓደጋ ክፈጥረላ ይኽእል እዩ ዝበሃል ዘሎ ስለምንታይ ንኢትዮጵያ ዝያዳ ሓደጋ ክፈጥረላ ምዃኑ ዝነግሩ ዘሎ ምክንያቱ ኢትዮጵያ ኢዳ ኣብ ብዙሕ ቦታታት ትእቱ ከም ዘላ ይንገር ስለ ዘሎ ኢትዮጵያ ኢዳ ኣብ ብዙሕ ነገር ትእትላ እታ ዝበለፀት ኣርቲክል ናይ ሎሚ እዛ ሕጂ ዘቕርበልኩም እያ እዚ ኣርቲክል እዚኣ ድማ ሚድል ኢስት ኣይ ዝበሃል ሓደ መጽሔት ዓብይ ኣብዚ ናይ ዞባ ናይ ማእከላይ ምብራቅ ከምኡ ናይ ኣፍሪካ ብፍላይ ድማ ናይ ቀርኒ ኣፍሪካን ሰሜን ኣፍሪካን ብዙሕ ሓበሬታ ዘውፅእ መጽሔት እዩ እንታይ ክብል ኣውፅኡ ኣሎ እዚ ሕጂ ንሪኦ ዘለና ተርእዮ ወይ እውን እዚ ሕጂ ዝረአ ዘሎ ኩነታት ምዚ ሕጂ መጀመርያ እዚኣ መኸስማዓኩም ቀይ ባህርን በሚመለከት በተደጋጋሚ አንስቻለሁ ደግሜ አቋሜን ለመግለጽ እንዲመቸኝ እስራኤል የጎላን ተራራ ለምን ያዘች እስራኤል የጎላን ተራራ ያዘችው ለናሽናል ሴኩሪቲ ለህልውናዬ ለኤግዚስተንሲ ችግር ያጋጥመኛል ብላ ስላመነች ኢትዮጵያ የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ህግ የሳተ ይመስለኛል ከም ትሪእዎ ዘለኹም ጉዳይ ናይ ቀይ ባሕሪ እዚ ሰብ እዚ ብምንታይ ዓይነት ቃላት ክገልጾ ከም ዝኽእል ክሳብ ሕጂ ኣንክሮ ይኮይንና ዘሎ ኣብ ነፍሲ ወከፍ መድረኽ ሓደ ክንዲ ገለ ተምሳል ወይ ከዓ ኣገባብ ኣዘራርባ እናተጠቐመ ነቲ ኩነታት ናብቲ ህዝቢ ንምሻጥ ዘይኸዶ ነገር የብሉን ነቲ ሕቶ ናይ ኣፍ ደገ ባሕሪ ወይ እውን ናይ ቀይ ባሕሪ ይብፅሓኒ እዩ ዝብሎ ዘሎ ኣጀንዳ ንዑ ዘይተቐበለ ኢትዮጵያዊ ድማ ከም ሓደ ዓብ ሓጢያት ዝፈፀመ ክፅየፍን ክፍንፈንን ስለ ዝደሊ ዘሎ እዩ ስለ ዘይሰልጦ ዘሎ እምበር እዚኣ ቪድዮ እዚኣ ሳብታይትል እንግሊሽ ጌርና ያለና ፓብሊሽ ክንገብራ ኢና ፌስቡክ ሰቡን ኣብ ኤክስ ሼር ግበርዋ ኢኹም ስለምንታይ ነምፅኦ ኣለና እቲ ኣጀንዳ ናይ ባሕሪ ናይ እዚ ሰብ እዚ ንጹር ብዝኾነ መንገዲ ብተደጋጋሚ ዝረአ ዘሎ እዩ ኤርትራ እውን ትምልሰሉ ኣላ እያ ብተደጋጋሚ እውን ይምልሰሉ ኣለው እዮም ብፍላይ ምስቲ ናይ ኣለንቀነ ንገዱ አንዳርጋቸው ፀዊዑ ኣተሓሳስወኒ ወይ ናብቲ ኣጀንዳ ምስ ሰሓቦ ዝተዋህበ መልሲ ጎኑ ጎኑ ኤርትራ እውን ነቲ ናይ ገዱ መልሲ ሓዋዊሳ ሂባቶ ኣላ እያ እስከዚአን ክልተን ክንሰምዐን ቅድሚ ናይ ኤርትራ ጉዳይ ምርኣይና አቶ ገዱ አንዳርጋቸው ቀዳማይ ሚኒስትር ኢትዮጵያ አብይ አሕመድ ኣብ እዋን ኩናት ትግራይ ሰራዊት ኤርትራ ኣብ ትግራይ ንዝፍጽምዎ ቅትለትን ዕንወትን ደው ንኽብል ናብ ኣስመራ ከም ዝለኣኾ ኣብ ባይቶ ሃገር ንዝገለጾ ርእይቶ ትኽክል ከም ዘይኮነ ገሊጹ ቀዳማይ ሚኒስትር አብይ በሰሉስ ኣብ ባይቶ ሃገር ቀሪቡ ምስ መንግስቲ ኤርትራ ቅርሕንቲ ዝተላዕለ ጉዳይ ቀይሕ ባሕሪ ስለ ዘልዓልና ዘይኮነ ሰራዊት ኤርትራ ኣብ እዋን ኩናት ትግራይ ቅትለት ዝርከቦ ግፍዕታትን ዝምታን ስለ ዝፈጸመ ይምባሉ ይፍለጥ ላይን ጽጋብ ተወሳኺ ኣለዋ ኣብ ጥሪ 2013 ዓመተ ምህረት ኢትዮጵያ ናብ ኣስመራ ከም ዝተለኣኸን ምስ ፕሬዝዳንት ኢሳያስ ከም ዝተራኸበን ዝተኣመነ ኣይተገዱ ሰራዊት ኤርትራ ኣብ ትግራይ ዝፍጽሞ ግፍዒ ደው ንከብል ንምሕባር ዘይኮነስ ዝተዋሃቦ መልእኽቲ ምስ ግሰስ ሰብኣዊ መሰላት ብዝዛመድ ሰፊሕ ወፍሪ ስለ ዝተኸፈተ ሓባራዊ ጥንቃቐን ክግበር ዝሓትት ከም ዝነበረ ገሊጹ ኣይተገዱ ኣብቲ ንቀዳማይ ሚኒስትር ኣብይ ዝሃቦ ምላሽ ኣብ እዋን ኩናት ትግራይ ክሳብ ምፍራም ስምምዕ ፕሪቶሪያ ናይ ሓንቲ ሃገር ሰራዊት ብዝመስል መልክዑ ሰራዊት ኤርትራ ምስ ሰራዊት ምክልኻል ኢትዮጵያ ተሰሊፉ ከም ዝተዋግአን ካልእ ተሪፉ ኣብ ክራማት 2013 ሓይልታት ትግራይ ናብ ክልል ኣምሓራ ኣብ ዝሰገሩሉ እዋን ሰራዊት ኤርትራ ክሳብ ደብረታወር መጺኡ ከም ዝተዋግአ ገሊጹ ኣብዚ እዋን ንመንግስቲ ቀዳማይ ሚኒስትር ኣብይ ዝቃወምን ኣብ ኣሜሪካ ዝርከብን
ኣይተገዱ አንዳርጋቸው እቲ ኣብ ማሕበራዊ ሚድያ ዝተዘርግሐ በዓል 3 ገጽ ደብዳቤ ናሃቱ ምዃኑ ንቢቢሲ አረጋጊጹ ቀዳማይ ሚኒስትር አብይ አሕመድ በሰሉስ ኣብ ባይቶት ሃገር ቀሪቡ ምስ መንግስቲ ኤርትራ ቅርሕንቲ ዝተልዓለ ጉዳይ ቀይሕ ባሕሪ ስለዘልዓልና ይኮነን ሰራዊት ኤርትራ ኣብ ከተማ አክሱም ኣብ ልዕሊ መን አክሱም ኣብ ልዕሊ መን አሰይ ዝፈጸምዎ ጃምላው ጨፍጫፍ መቸም ከም ዝራናዮ እዚ ናይ ኣመንጎ አንደርጋቸው ጽገን ነውና አንዚ ገዱ አንደርጋቸውን አብይ አሕመድን ዝኸይድ ዝነበረ እቲ ሓቂ ጽቡቅ ገይሩ ብምውፁ ብኩሉ መንገዲ ድማ ይቃላሕ ብምህላው አብይ አሕመድ ዓብይ ፕሬሸር የጋጥሞ ከም ዘሎ ይዘርኢ ዘሎ ንሓሶት ናቱ ድማ ብኩሉ መንገዲ ነዛ ናይ ገዱ አንደርጋቸው መልሲ ድማ መንግስቲ ኤርትራውን ሓዊሱ ጽቡቅ ዝኾነ መልሲ ይብላ ኣሎ ምክንያቱ ሓሳቡ ቆርበት እንደ ሓደረ ይፈኩስ ብዝብል ሓተታ ወሲኾም ጽቡቅ ዝኾነ መልሲ በመለው ኣብዚያውን ጻጽሕፍቲ ኣብ አቶ የማነ ገብረ መስቀል ጽቡቅ ዝኾነ መልሲ ቦም ነይሩ if I can find that one ኣብ ትዊተር ማለት እዩ exactly here ጽቡቅ ዝኾነ ሓሳቡን ቆርበትን እንደ ሓደረ ፈኩስ እናበለ ኢሉ ኣብ መወዳታ ብጽቡቅ ገይሩ ተሓሶቶምን ሸፈጥ ናይ አብይ አሕመድን ካብ መዓልትና መዓልቲ ነቲ ዘለዎ ናይ ምስፍሕፋሕን ናይ ብኩናትን ንሓትሕዱ ናብ ባላዕካ ቅድመ ስልጣንካ ንምንዋሕ ንዘለዎ ባህገን ምፍጻም ዳኣምበር ዝኾነ ይኹን አጀንዳ ወይ ዝኾነ ይኹን ሓቅነት ስለ ዘለዎ ይኮነን ተሓሶቱ ድማ ካብ ግዜ ናብ ግዜ ብዝኾነ ይኹን ዋጋ ኣብ ስልጣን ክቕፅል ዝወስዶ ዘሎ ስጉምቲ ብብዙሓት ወገናት ተቃውሞ ይገጥሞ ከም ዘሎን ድሕሪ ገዱ አንደርጋቸው ሓደ ካብቶም ብርቱዕ መልሲ ዝሃቦ ድማ ጀዋር እዩ በጦርነቱ ከተጠያቂነት ሃያመልጦም ሲሉ ጀዋር መሐመድ ገለጹ። ፖለቲከኛው አቶ ጀዋር ጠቅላይ ሚኒስትሩ ስላመኑት የጦር ወንጀል ስለ ኤርትራ ሰራዊትና ስለ ተጠያቂነት ምላሽ ሰጥቷል። የአብይ አህመድ በትግራይ ላይ የሰጡት የእምነት ክህደት ቃል ተጠያቂነትን ለሌላ አካል አሳልፎ መስጠት የማይቻልበት ነው ያሉት አቶ ጀዋር አብይ አህመድ በቅርቡ በፓርላማ ባደረገው ንግግር የትግራይን ያልዳኑ ቁስሎች በድጋሚ again ኣብዚውን እንትኾነ እንታይ ዝብል ዘሎ ጀዋር እቲ አብይ አሕመድ ዘቕርቦ ዘሎ ዘረባን ምኽንያትን ካብ ተሓታትነት ዘውፅኦ ከም ዘይኮነ ስለዚ እንታዩ ንሱ ንኤርትራ እንተላጊበላ ንዓይ ተሓታትነት ዘየጋጥመኒ ታጽሕፍቲ እውን ኣብ ዘላትኩም ብጽሑፍ ብኩሉ መንገዲ እውን ብጭብጢ ክንዛረብ ስለንደሊ ስለዚ አብይ አሕመድ ኣብ ኩናት ናይ ትግራይ ንሱን ሰራዊቱን ንህዝቢ ትግራይ ንኽከላኸል ንህወሓት ግን ክስዕር መደብ ሒዙ እናኸደ ከሎ ናይ ኤርትራ ሰራዊት ብድሕሪኡ መፅኡ ዕንወት የውርድ ከም ዝነበረን ኣብ መወዳእታ ናብ መቐለ ኣብዚ ዝተቆፃፀሩሉ ጠቕላላ ንዑ ክቆፃፀሮ ከም ዝፈተነን ህወሓት ግን እዚ ኩሉ ንሕና ንገብሮ ዝነበርና ምክልኻል ክንዲ ዝገብር ናብ ክልል ኣምሓራ ምስ ከደ ባንክታት ከም ሰረቀ ቤት ትምህርትታት ከም ሰረቀ ካልእ ኣፀያፊ ተግባራት ከም ዝገበረ ስለዚ ሰራዊት ኤርትራ ኣፀያፊ ነገራት ኣብ ትግራይ ፈፂሙ ናይ ህወሓት ሰራዊት ድማ ኣብ ኣምሓራ ኣፀያፊ ነገር ፈፂሙ እዚ እንታይ ማለት እዩ ነቲ ኤርትራን ነቲ ጽምዶ ዝበሃል ዘሎ መንጎ ኤርትራን ትግራይ ክልቲኦም ሰይጣውትዮም ንሕና መላእኽቲና ህዝቢ ኣምሓራ ድማ በዲሎምኩም እዮም ንዑ ምሳይ ኩኑ ነቲ ኩናት ኣምሓራን ተጋሩ ንሓትትኩም ተባልዑ ፋኖ ኣክንዲ ንዓይ ትذክሩኒ ናብ ህወሓት ገጽኩም ተኩሱ ሻዕብያ ድማ ተጋሩ ምስ ጽምዶ ገዲፍኩም አንጻር ኤርትራ ተዋጉኡ ለይ ዝዓይነቱ ዘረባ እዩ እንተኾነ ብሙሉእ ዝዘረባ እዚ ንአብይ አሕመድ ነቲ ዝፈጸሞ ጆኖሳይድ ይኹን ካልእ ንተሓታትነት መሊሱ ዘጉልዕ ዳእምበር ካብኡ ዘጥሕኖ ከም ዘይኮነ እዩ ዝገልጽ ምክንያቱ ኤርትራ ናብኡ ክትኣቱ ከላ ዋላ ኮናታ ቅቡል ምክንያት ኣለዋ መንግስቲ ዓቢ ሓቲቱ ከም ዝገበሮምን ንኸይወፁ እውን ብፍጹም ይልምን ከም ዝነበረና እውን ክፀንሑ እዩ ዝነግር ዘሎ ስለዚ ኩሉ እቲ ዝግበር ዝነበረ ኣብዚ ሓንቲ ዘረባ ኣላ ካልእ ሰብ ምናልባት ብኸመይ ትርጉም ኣሎ ከረይኩም ነዚያ ዝገበሩ ካብትናትና ክሰግሬ I think this is worth listening ሰብ ክሰምዑ ዘለዎ ይሁዳውያን ዝፈጸሙን ተፈጸሙ ዝጋገዩን ተጋገዩ ዘዳለውን ተዳለው ምስ ጀኖሳይድ መራሕብቲ ይብሉ ጀኖሳይድ ማለት ሓልዩ ንሓደ ሕብረተሰብ ወይ ንሓደ ፖለቲካ ውዳበ ወይ ንሓደ ሃይማኖት ኣማናይ ኮነ ኢልካ ፕሮጀክት ቀሪጽካ ክተጥፍኦ መቃን እዩ ዓለም ለኸሕ ገበን ዝበሃል ወነዚ እዩ ጀኖሳይድ ዝጽውዕ የለን እንዲያውም ኣብዚ ክትንቀቕ ዝግበአና እንታይ እዩ እንኳን ዶ ጀኖሳይድ ኣብ ተራ ወንጀል እውን ነቲ ግዳይ ናይቲ ጀኖሳይድ ተሓታታይ ምግባር
أو كالوتون قلقل إليو أو أنا ونير زفرت مجمرة خسمر له زل أنت أيو زي جنوسايد زي بعل جزال له بعل وانا له بوليتيكا تجراي بوليتيكا تجراي حزب تجراي زتفن تزتفه والزبدل أنت زبدل جنوسايد ديماند يكبرن بعل خاتم صو نجار يكونن كالي ترى وانجل كصوع تخليها طرنتون تخونه كتجمر تخليها جنوسايد ግን ናይ ጦርነት ውጽኢት አይኮነን ናይ ጦርነት ውጽኢት ዝበሃል ኮላተራል ዳሜጅ እግረ መንገድ ሀዝ ጉዳይ ጀኖሳይድ ካሊ ኣብዚ መሰረታዊ ዝኾነ ጌጋታት ስለ ዝርኢ እግረ መንገድ ከልዕሎ ስለ ዝደለኹ እዩ ውድቀትና እውን እንተ ከማይ ኣነ መቃቂለ እየ ዝሪኦ ውድቀትካ ንኽትርእስ ዝሓዘዝንያ ኩነታት ፈጢርካ እንካብ ክሳዕ ፐ ኣብ ኩሉ ጌጋ ከም ዝነበርና ንስውን ናተጣራቀመ መጽዩ ነዚ ከምዝ ዳረገና ዝብለካ ኢዳ ኣነ ይገዝኦን ንኣብነት 17 ዓመት ዘካየድናዮ ዕጥቃዊ ቃልስን ኢሰፓ ዝደምሰስናሉን ዝኸድናዮ ከይዲ ምስ ካልኦት ኢትዮጵያውያን ኮይና ዝመስረትናዮ ስርዓት መንግስቲ ብወሳናይ መልክዑ ጌጋ ኢለ ይኣምንን أنا هجين تاي كنقرأكم دليل إذا ناجنوسايد تبنزلها إيرترا زأكل سنداوي حبريتا كتقرب كتكلال لوا مهنياتو بلتقنا كابتا قدايتيا زأكل جبتلوهم أبتي جنوسايد أبتي كراي إنتقاتي مخينو مجمريا أقاتي مدهيكات من independent organizations كسنا وزلون كرقاقس وزلوني إنتقاتي مخينو دما نابنت أب عالم كم جنوسايد زتكاسم ترلو جرمناويان ويقول نازي أبغى زي هتلر قبل جرمناويان قبل إسرائيلاويان ويهود دقبر وي أجابوا بزح مسحفتي صحفني ربطهم ناي جرمن نزوم أيهود سلام تايكت فوهم كم زلهم أنت عينت أقام كم دفتروا قالنا عطاتهم سلازي نتي كقبروا وز دليوز نبرو توم نازن قبل أيهود مالتيو بستفل عليه من قد دوكمنت جيرو منيرهم تزبد ما تقللا نتوم أيهود كم زلهم جيرو منيرهم نزو قد عايزي من نزي هذا غيرو انتحريلكا ملسن السوري كبير ترى ببوليتيكا ومرحنا درجة ويون بهيمانوتا مرحنا درجة نهزب تقرأ تفوه نهزبي أمحارة تفوه إيلو دي سبا خسب يلا حانت قد أبا بيشب تخرق بي كلهم سلازي جنوسايد كقاتم تخينو مجمريا intention كللو كالا يدما نوعو كرقاق زخل زي مات سقوم تتات كتر لكا إيرترا سراويت ناتا هزب كمزس ناتا ويقل خمز قبري زخوانك أنت أب فيديو كوت سايرانا كل جزء ناي بلتقنا خقبروا قالوا بعلم زوجوا فيديو تطبع أتي عبد الجراي زول إليت نزاز ربازيا سلمتين أبي إرترا جزء يتساقعها أي برحلين يزولن أيجن إزيا من سيرترا بزيك كراخر من قدي نو نحن سلدي قبرنا يعمل كتنا ديكون بزيك كراخر من قدي بزلوا وجبت دي بنك خقبرك خلالو هنا أتولاتهم نزس عمدو صبوا تقبلوا تجارونكم يحطلوا إرترا أبي أحمد كم دليتك عند رولست توبيكس صغيرة خطرية بالله ولا أكو حساوي تراي مبال خلا يكون شفتي كتقرب لك evidence يركا دي بانك قبر لك بمبال تعويتي قبر له زي تي أقداسي معبالي حجي نزو قدايزي نمردا أرتا أنتو أريكم زنبركو بزياس كان يجمر مغنياتو أبزي كبابينا كلت عينت في عميتاتي قبرالو ولو أن أمريكا ناتا إيد أبو كتو جميرالا مجمريا أبو داينا السودان what's happening زي هذا article واتسيلو زي article زي دما قدمي نزا article زي مرأينا كمان نزا ريبورت سياس كسمعوها نزا ريبورت قلت لكم سلا تخل spreads in Sudan's Darfur as hospital attack kills 22 amid ongoing war. Famine is threatening additional areas of Sudan's western Darfur region, even as ongoing fighting continues to... أجي انتايم زبلو زلو أب من يخاطبلو أب بتي RSF زبحال زلو أب استفلالي بوتاتات مدكعت كم تقبر زلون أب التي نهزبي عطيو بتميت زقاط زلو بزح زخونه شجر يقعتم كم زلوا حنت كعبا أبز عجلة لومي منجس أمريكا كم أبزي ونكريكم تي تبعه زلوا where is it منجس السودان بعلو تي ولد تي زقاتم زلوا ولد economic ولد food program كم استهرمز قلت حبريتها وسيلون آخركم إلى زي أبز إرهابية وهذا هو ديدن ميليشيات الدقر الإرهابية التي دائما ما تستهدف المواطن السوداني لعنا هجي زي نتي تتبعي زلو حدا قاوريد وزلو هزبي نابد خيز نبر الرديت RSF بتحدى بدرونات ناتو غيرو خمسة كاتلون كان لما أب هوسبيتالاتن أبلع لسيفيلاويان هزبن بتدقاقامي مدقعتي يقبر كم زلو تدعم مشاريع يوزن القرد زلو إذا نزور زخونة من كم زهرمو من كم زحقوز زلو دما ردو نزخونة
انتايس كتقبر على أمريكا ولا كابت زنبرتا دحان زخونة منكس خاستر إلا انتبلنا جن زأكل يكونن أبنت اتنا أمريكا منستر سينيور أدفايزرز بحال زلوا بعربنا بأفريكان كانتريز تبع اللي زلوا مسات بلو سايلس إفنيرو. The United States condemns the recent drone attack on a World Food Program (WFP) envoy in North Kordofan, transporting food to famine-stricken people, which killed one and wounded many others. This follows an attack earlier this week in Blue Nile State that injured a World Food Program staff member, destroying food intended for people in Taizibil Zallo. ردئت نتوم بتميتن بخالن تدقيهم زلو نخدحن يلو زخيز نبره بزناي ردئت organizations بتدقاقامي زقاطم زلو بدرونات زقبر زلو متقعتي بترير كم زخون نوي زنقر زلو من فتي موا أبزا صحفتي أي صحفني اتعلام هذا ما إذا ما صارت بولوس مس إمارات بزح شجر بزح متأسسار كم زلو يزنقر هذا كابتي أبسلطان كابز مس دونالد ترامب نزو كنتاتنا السودان ولا كفتحون تدلي إذا سبزقن صروي مرقص كم زي بولي زريكا أبز عجي بزحات هايلون كسيسمو نعبا من هريم واتا مكينا زي تزارب لهم نترد إيه تسعي سعينا زخدا زلو واسي من يزهر من زلو قربسي أدي فريقان اتراب حاقان قلت غيركا ولا ده حنس كان إمارات هاي تتكسا دعم سرعي هار ما خمس زلو شو متقيسكا RSF يزهرم زلو إلكا ديت قالت ناي من يتدرون عر كابيم صالو مني تدرون سو بزلو إمارات كختب ليرك أي بلنعون جن ولاون بوجو كمو كبلو مجمارهم ونا أمريكا دحان زخونة تبقصو أنصار دعم سريع كجبرو يفتنو خمسة لون بسنة بتدقى جامي من أمريكا سنة مالتيو بتدقى جام فورين ريليشنز مالتيو دعم سريع بس إمارات كوينو زفت مزول الجبنات تقيسملون تزاري بملون يوم نتفتاتون هالو كحلف دايك على هاللمبر سلزي أزياء تبقصو زياء نزي تري وزلهم بتدقاقامي نابتي حماق نقرات نخمتس قبل على تدعم سريع زلو سقط نكحيل إمارات دما دارقا نزي سبزن نمدحان قد قبرت خل تبقصوتات من مليسو حدا قاي فتر الله كم زلو يزن قرزلو إذا كم زيلو نحلو خلو مسيحيد دي ايكونوميست ديو ولا كالوت بابليكيشنز كم زقلت وزلو أبي أحمد اتنايمو داتا ني بمنقدي إمارات ندعم سريع نمدحان كم مدحاني كوسد زخل حيلن تلو أبي بلصقنان أبي أحمد مخانون بزي سفح ملك كزرب جمير الله إذا هجي نمنتاينا كم نبل زالنا عند حريلنا إذا أرتيكل زيان دحريوز مز ألاينسس مجمريا بزيجرنا كنردو كنفتنينا زي زربا مسمعوا أبي درجالو دحريو أبزنا السودان بتبقسي كميلي قصر كم زلو كنرينا. There's a recurring line in old Western movies. This town is only big enough for one sheriff. It's a line that sums up geopolitics. You cannot have two big dogs in one region. Just look at the Arab Gulf. It's witnessing a growing rivalry between two very old allies, Saudi Arabia and the UAE. Tensions came out into the open in Yemen last year, in the southern part of Yemen. There are two factions fighting for power in southern Yemen. حجي تازربا انت تبلدلا حنتي فلتي ازراربا لابنا قانقانا انجليش اب حدا كبابسي حدا بوسي كل زغل حدا ايات راي كون زغل كلت حيالات اب حدا بوتا كلو يقولون سلازي ابز ما كلاي مبرا دارغا تراديشنالي سب كل استقبلو حدا حيال زغون حيلي زلو نسدما من يبحال سعوديه يزبال سعوديه ابز ما كلاي مبرا بفل ما ابز جالف ستيتس بال ولا بتقامتاناتو بس حزبناتهم كلهم تاريخايو سعوديه is the conventional leader ما راح نايتسوباي جن امارات نزي تقبلتهم سلازي امارات نسا ما راح تكون دحر خوينا ني امارات ني سعوديه كتاليو كتكل هلوا حجي ابزيا صبق يرغل لكم يا فورين بوليسيز بحال نو فورين ريليشنز بحال متيت اكيد داسيت ارتيكل صحيف لا بزغ دايزي انتايلوم صحيفه مالو مسيلكم زي أمونغو سعوديان ويون محمد بن سلمان زلو زكاة زلو قبل ما محمد بن زايدن أمونغو كلتيوم زقبر زلو باسي ناي إمارات ناي سعوديان مالتيو ما بقى سناتو ولا قوزع جنريو زلنا ناي الوا قبل ما ناي استراتيجي ناي فورين بوليسي دمسل تخوني أوشتو بزح نقرالو مجمريا قط أبايو بزح جنريو زلنا تفنجيرو ابل علي سلا زخددا ناب ناي وصاي بوليس سلا زخدي امبر ناي قطبا وددر يزفطر زلو يمزلو زلو ارتيكل بصبو غير يزغلص نزي مغنياتو مجمريا سعوديا انتايا تدل زلا امارات كي انتايا حيزا زلا اندريلكا سعوديا
كاب إذن يمن ناي سودان نريو زلنا قريفنا حدا نجر نصور الله سعودية كتباناتا كاب ندادو وصاي كونت دليلا كتباناتا كابتنا يكون أبن دادو تسجع وزنا برك توصل دليلا إذا ما لدما نتي ناي إمارات كتبا بقطع كتوا دادريات حسبها بقطع تزي إذا بسودان أبلي بين ريوزلنا بحر كرز غلي بقول بتسلواتات بستفعل عليه من قدي كتريات خليقة عندي أمم جوزيوم كلته سبعة زلوا ودي درجن من تقطع بحيالي خون عجي إمارات أبزي قبلتنا طلعوا دحري إمارات كيتكم الله دبي كيتكم دحروينكم بزع زرباز اللي كيكون تك بإنفراستراكشر بفاينانس بتكنولوجي بخالق كيدوم يوم لا علبة يعملوا السعودية دما نزي جدا كنقبرهم كلالنا ولا وندم جينا نبقست لنا محمد بن سلمان دما إزي كويناتنا تيلو تقبلوي سلازي السعودية أنا بتعود ودرك تمثل دحروينا بواقنا إمارات كون كم زخنة محمد بن زايد نا إمارات تردي ولا سلازي تنقبر لنا باستقالة مثلا السعودية كان عنك فعلنا مهنيات السعودية عباي هاجر يا بس أجاتها الله أبقى بحرد ما صدقنتها نيروبا تقند من جناي توريزم يوروبا بتقوم منهم سلازي السعودية مور أتراكشن كلهم مسجبس دما كونكتد يوم أبقى بحري سلازي بزوج أجاتات كلهم تزبالة التوريزم زبال كابزون سلادمت سلازي أنت وحدة نتي إنجيراناتهم كما قالوا مخانو تردي ومالو سلازي السعودية كم تزنبرة تاخذ دك سالوا إمارات حيال كوينة قصة تخينا السعودية دما نزي كم قدم سئل انك قتل الى اللي ويلو سلازي توددر ابزي زلو تقندي نعم اذا نجر زي بقليلو كبصح يكون سعود امارات نتمرحنتا نسعوديا كتباي تدلن يا زلا زخون عدلون كتقد فلاي دلن يا زلا السعودية دما كم قدم سئلك خيده تبل يلا اذا زمن كلتين هاجرات كحيلا ابز فتنالو زلوا برتع زخون نوسي نسعوديا نابنت ابت تدخل دلا بروجكت كم تدلي تعوت يلا سلامتاي امارات اجريسيفلي تودادر سلازلا نعم نزي ناي قطبا وددروم نافت كالي باي تغيرو ناي جيو بوليتيكا دمالو ناي صلوالو ازي اب صلوا دما اب يمن رينا سعوديا كوم زباله ليلا صفي عوتياتا حجي ناب قرن افريكا متيو كاب سودان اب سودان سوماليان هذا قداس مدرخ الله مالتي اب سودان قندي اب سوماليا دما كومو ناب ليبيا يرالت كونتات ኤርትራ ድማ ኣብቲ ቦታቲ ፈትያ ፀሊያ ኣብቲ ጉዳይቲ ተታሒዛ ዘላ ሃገር እያ ኣብ ሱርያ እውን ተመሳሳሊ ኣለዎ ግን ናብኡ ናብቲ ርሕቀት ዘለዎ ቦታ ኣይንኸይድና እቲ ውድድር ድማ ክሪእዎ ከለዉ ናብ ወታደራዊ ኩነታት ክኸይድ ዝኽእል ኣይኮነን እዮም ዝብልዎ ዘለዉ ስለምንታይ ኢማራት ኣዝዩ ንእሽተይ እዩ ምስ ስዑድያ ከተወዳድሮ ከለኻ ብህዝቢ ይኹን ወላ ብስፍሓቱ ግን እዚ ነገራት እዚ በይኑ ዝዕቀን ኣይኮነን ኤርትራን ኢትዮጵያን ዓብ ፍልል እዩ ዘለዎም ግን ኢማራት ከም ናይ ኤርትራ ክዋጋእ ዝኽእል ህዝቢ ገለ ክብለኩም እያ ኢለ ኣይኮንኩን ኤርትራ ንመሬቱን ንርስቱን ንኻልእ ስለዘይኮነ ዝቃለስ ዘሎ ምስቲ ዓብይ ዝበሃል ኢትዮጵያ ሕጂ ነዚኣ ናበይ ከምፃ ስለ ዘለኹ እዚ ኣብ መንጎ እዚኦም ሃገራት ዘሎ ኩነታት بخمي كترجمي نقرن أفريقيا عند أمريكا إذا أرتيكل عن توزر أخوهم أمزيا زلا زي ميدل إيست آيز بال كاب أمونات من شتات دمسو حبريتا إيرترا بالسعودية ركب الله مسجب سون ركب الله إلنا أنتو خوني أنتايم زبل زلو زي جبسي نقداينا إيرترا تريوس لزلا أتي إماراتنا بإثيوبيا غيرو زعات وزلو كنتات دما يريوس لزلو نإمارات بقتا أب إيرترا كوفيلون كم كتواي كولونيا عقمي بلو من أيكو طبعا سلازي انتاي كوبري فتنو لو يلوم جبسي منغونيا خوينا أم منغو إيرترا سعوديان هذا قداسي ناي ديفنس ديل لخكايد تسعر الله ويون بروكر كوينا كم شمغاليت كوينا تشمغل الله بحلالو سلامنتاي كم زاز بالكم باجت ناي وتهدرا عقمي ناي إماراتن ناي جبسن زواد هدرا يكون جبتي بزح قطباو قلبلا والله إمارات دم بزح جنزب حلفة جيرالله سلازي إيرترا ناي جدن حيال كوينا زيت دفر حجر نخد كون نجبسي مسرتها وحطي نزنا جرزين إيرترا ولا بعلاقة وحسد خلط غنت يريهم سو كمان أتراي يكون إيرترا بوشت أو عقمات راي تدخلها يبلون يمسو تايا إيرترا حاجة زي دليل إيرترا حيال زخونة ناي ديفنس كوبريشن يدليال له زبل كالكوليشن له تذكر معكم إيرترا كم تدليوني جلس أبزي بريزنت سياس مسجبسي حمشة مع التصنع كله السعودية ون 4 مع التصنع كله ساكت نزاربات رايكونه سزي ناي سكيورتي ديل يدلهم زلو زقلت حبريتها له راين تايو قد بخمي من قدي نيرترا بزربع كون خل اجي تنا يرترا دليت راي كونس جبتن السعودية تدافع خمزلان تلمنا خمزلان نزقو دايزن مفتام يعتبر زي ارتكل زي سلازي ولا تدفرهم زلو خمان كلتين جبتن ايرتران ابز حلفه ابغوني امارات ينيرن كلتين يوم زبلوزي ኤርትራ እኳ ቀልጢፋ እንተወፀት ግብፅን ኤርትራን ግብፅን
ኤርትራን ክልቴን ምስ ኢማራት ዝነበራሉ ግዜ ነይሩ እዩ ስለዚ ክልቴን ወፅን ግን ግብፂ ክሳብ ሕጂ ምስ ኢማራት ዘይተወደ ፍቅሪ ኣለዋ ዘይተወደዮም ትእሳር ኣለዋ ዋላ እኳ ረብሓናቶም ኣዝዩ ዝገራጮ ኮይኑ እንተሎ ናይ ግድን ክፍታሕ ዘለዎ ጉዳይ ግን ኣለዎ ስለዚ ናይ ኤርትራ ኣብ መንጎ ክልቲኦም ክትመርፅ ኮይና ግብፂ ዶ ሕሸኩም ስዑድያ እንድሕሪልና ክልቲኦም ኣገደስቲዮም ግን ንዝተፈላለየ ዕላማ እዮም ዘገድሱና ኢለ ነይራነ ስዑድያ ነቲ ኢማራት ክገብሮ ትኽእል ብልፅግና ካውንተር ንምግባር ቀዳመይ ተደልየና ስዑድያ ነቲ ናይ ኢትዮጵያ ምስሕፋሕን ናይ ካልእን ተደሊና ድማ ግብፂ ተድልየና ምክንያቱ ግብፂ ናይ ኢትዮጵያ ብዝኾነ ይኹን መንገዲ ናባና ክትመፅእ ስለዘይደልዩ ስለዚ ናይ ክልቲኦም ሽርክነት ዘለዎ ኤርትራ ምስ ክልቲኦም ዲያባላ ምስ ሓደዮም ክትገብር ከላ ናይ ክልቲኦም ምትእማም ዘለዎ ምስ ክልቲኦም ፅቡቅ ዝምድና ጌራ ምስ እትገብሮ እቲ ዝበለፀ እዩ ነታ ኣርቲክል ድማ ብፅቡቅ ገይሮም እዮም ዝገልፅዋ ዘለዉ Egypt views Eritrea as a regional security partner to counter Ethiopia especially after the grand Ethiopian after the GERD ማለት እዩ inauguration ስለዚ ድሕሪ ምምራቕ ናይዚ ህዳሴ ግድብ ዝበሃል ኤርትራ ግብፂ ስለ ኤርትራ ከም ኣዝያ ኣገዳሲ ናይ ሴኩሪቲ መሓዛኣን መሻርክታን ጌራ እያ ትወስዳ ዘላ ንኤርትራ ሕጂ ብኸመይ ትሕይላ ብኸመይ ትድግፋ ብኸመይ ዝያዳ ኩነታት ናታ ዘይድፈር ትገብሮ ንዝብል ድማ እንታይ ብሎ ካይሮ ties with Abu Dhabi have strained over Sudan's civil war ስለዚ ካይሮ ድማ ግብፂ ማለት እዩ ምስ ኢማራት ዝነበሮም ዝምድና እናወደቀ ይኸይድ ኣሎ ዝያዳ ብጉዳይ ኩናት ናይ ሱዳን ከምኡ ድማ ኣብ ጉዳይ ናይ ቀዛ እውን ዘይረዳዳ ኣለዎ Egypt is lobbying Saudi Arabia to provide financial backing given Eritrea's limited resources is it peace and taxes mining ገለ ዝብል ዘሎ መን ዝበለዩ እቲ ማርቲን ፕላው ዝበሃል ከም ሪአክት ከም ኤክስፐርት ኣብዚያ ርእቶ ስለ ዝሃበ እዩ ስለዚ ግብፂ ንስዑድያ ትልምና ከም ዘላን ኣዝዩ ቅርበት ዘለዎ ሽርክነት እዮም ገይሮም ዘለዉ ሕጂ ኤርትራ ግብፅን ስዑድያን ስለዚ ግብፂ ንስዑድያ ምስ ኤርትራ ሓደ ኣገዳሲ ናይ ዲፈንስ ናይ ሴኩሪቲ ምሕዝነት ንክገብራ ከም ኣብነት ንምንታይ ጠቕሱ ስዑድያ እንታይ ገይራ ኢለኩም ኣብ ዝሓለፈ ምስ ፓኪስታን ተረዳዲኣ ናይ 4 ቢልዮን ዲ ዋላ ናይ 3 ቢልዮን ጀትስ እተና ጀይ ገለ ዝበሃላ ነፈርቲ JF 17 ገለ ዝበሃላ ነፈርቲ ንሳ ከፊላ ካብ ፓኪስታን ናብ ሱዳን ንሰራዊት ሱዳን ንኣልቡርሃን ክህብዎ ምዃኖም ዓብያ ዛረባ ርእሲ ኮይኑ ነይሩ ልክዕ ተመሳሳሊ ዲል ንክገብሩ ድማ ሕጂ ተሓትት ኣላ እዩ ዝበሃል ዘሎ ስለዚ እቲ ስዑድያ ንኤርትራ ብኸመይ መንገዲ ክትሕግዛ ከምኡ ዓይነት ተመሳሳሊ ሓገዝ ናይ ሴኩሪቲ ክትገብረላ እዩ ዝንገር ዘሎ እዚ ድማ ሓደ ኣገዳሲ ምዕራፍ ኢና ንብሎ ዘለና ኣብዚ ቻነል እንተኸታተልትና ዝኾንኩም ብተደጋጋሚ እንደልዮ ንምንዮ ነገር እንተሎ ንሱ ኢና ንብል ኣብዚ ብዛዕባ ኤርትራ ክዛረቡ ከለዉ እንታይ ብሉ ፕሬዚደንት ኢሳያስ ኣፈወርቂ ቪዚት ሳውዲ ኣረቢያ ኣብ ወርሒ 12/2015 ፕሬዚደንት ኢሳያስ ናብ ስዑድያ ምስ መሓመድ ቢን ሰልማን ንነዊሕ ከም ተዛተየ ጌሹ ኣብቲ ስዑድያ ፀኒሑ ምስኡ ከም ተዛተየ ዝከር ኮይኑ ኤርትራ seeks new military equipment particularly to defend against Ethiopian drones ስለዚ ኤርትራ ሓድሽ ወታደራዊ ኣፅዋራት ወይ ቴክኖሎጂ ትደሊ ከም ዘላ ነዚ ናይ ኢትዮጵያ ድሮናትን ካልእን ዝብሎ ዘሎ ንምምካት እዮም ዝብሉ ዘለዉ ብትክክል ኤርትራ ከምዚ ትደሊ ዘላ ወላኪኑ ወይስ ዝያዳ ኣይዶኖ እንታይ ምዃኑ ይንፈልጥና ግን ከምኡ እውን ተረኺባ ፀላ ይመስለንን Historically, Eritrea courted Gulf states for support during its insurgency against Ethiopia. Ties with Egypt are long-standing and deep. ስለዚ ኤርትራ ብታሪኻዊ ሰውራና ኤርትራ ምስ ሃገራት ዓረብ ፅቡቅ ዝምድና ዝነበረ ኮይኑ ዝምድና ኤርትራን ግብፅን ግን ኣዝዩ ዕምቆት ዘለዎ ኢሎም ይገልፅ ኣለዉ ኣዝዩ ዕምቆት ኣለዎ ስለዚ ስትራቴጂካዊ ዕምቆት ዘለዎ እዩ እዮም ዝብለዎ ዘለዉ ናይ ኢማራት ኣብዚ UAE redeployed personnel from Somalia to Ethiopia ሕጂ ኢማራት ድሕሪ ካብ ሶማልያ ምስ ጓጓ ነቶም ኣብ ሶማልያ ዝነበሩ ስታፍ ናታ ኣብ ኢትዮጵያ የምፅኣቶም ዘላ making Addis Ababa central to regional strategy ስለዚ ኢማራት ኣብ ሶማልያ ኣብ ሊብያ ኣብ ካልእ ዝነበሮም ብሙሉ ስለዘይቀደዎም ብሙሉ ሓይሎም ኣኪቦም ኣብ ብልፅግናን ኣብ ኢትዮጵያን እዮም ዝገብርዎ ዘለዉ እዚ ድማ ንኤርትራ ቀሊል ዘይኮነ ፈተና ክኸውን ስለ ዝኽእል ምስቲ ዘለዎ ዓቕሚ ይኹን ፅልዋታት ኤርትራ ናይ ግድን ንዑ ካውንተር ክገብር ዝኽእል ዓቕምታት ብዕቱብ ክትሰርሓሉ ከም ዘለዋ እዮም ዝገልፁ እዚ ስለዚ ኤሚራቲ ኤርክራፍት ኢንክሉዲንግ ገለገለ ሓደ ካብቲ ኣብ ዓለም ዝዓበየ ናይ መጓዓዝያ ነፋሪት ዝበሃል ናብ ኢትዮጵያ ናብ ተሓረር ሜዳ ዝበሃል ተደጋጋሚ ካብ ኢማራት ክምለስ ናይ ኢማራት ነፋሪት ማለት እዩ ክመላለስ ይረአ ከም ዘሎ እዩ ዝንገር ዘሎ analysis suggests UAE relies on Ethiopia to supply the RSF to Sudan while Egypt and Saudi Arabia back Sudan's military against RSF ስለዚ እንታይ ዝበሃል ዘሎ እዚ ተሪፋ ዘላ ምርጫ ንዳዕማ ስሪዕ ንምድሓን ኣብ ጉዳይ ናይ ሱዳን እታ እንኮ መንገዲ ዘላ ብኢትዮጵያ ምስ ኢትዮጵያ ኩሉ ዓይነት ሽርክነት ጌርካ ብመንገዲ ኢትዮጵያ ጌርካ ምሕጋዝ እዩ ስለዚ two axes are now visible Saudi Egypt Eritrea bloc and UAE Ethiopia
ኣላይመንት ማለት እዩ ስለዚ እንታይ ኢለ ነራ ናብ ቀደማ ኣብዛ ሓለፈ እውን ተዛሪባ ነራ ብዛዕባ እዚ ኢማራት ካብ ብዙሕ ቦታታት ይግለፍ ስለ ዘሎ ብምሉእ እቲ ፀጋታት ናቱን ኣብ ብልፅግና ጥራይ ከኣስሮ ንዓቢ መመሊሱ ኣብ ዓቢ ኢንቨስት ክገብር እዩ ክሳብ ዓቢ ዝፈርስ ማለት እዩ እዚ ድማ መርኣያ ናይዚ ንሪኦ ዘለና ኣብዚ ተራእዩ ነይሩ ኣብ ሱዳን ክምለሳ ስለ ዝኾነ እዚ ሕጂ ለንቀነ ዘጋጠመ ኣብዚ ዘረባ ዓባይ ዘረባ ዘላ እያ ለንቀነ ዳዕመ ሰሪዕ ምስቲ ናይ ሓደ SPLM ዝበሃል ብሓደ ኮይኖም ብውሽጢ ኢትዮጵያ ገይሮም ዝመፁ ካብዚ ከተማ ናይ ያቡስ ዝበሃል ዘሎ ካብዚ ኣሶሳ ዝበሃል ዝተበገሱ ክኾኑ ክልዮም ይበሃል ግን ካብዚ ያቡስ ዝበሃል ዝገበርዎ መጥቃዕቲ ንሰራዊት ናይ ሱዳን ከቢድ ዝኾነ ሓደጋ ከም ዝወረዱሉ እዩ ዝንገር ዘሎ እዚ ኣብ መንጎ ኢትዮጵያን ሱዳንን ዘሎ ዶብ ድማ ኣካል ናይቲ ክግበር ዝኽእል ዝበሃል ዘሎ እዩ ኣብዚ እውን ካልእ ዲ ኣፍሪካ ሪፖርት ዝበሃል እውን ኣብይ ኣሕመድ ናይ ብሓቂ ድዩ ንዳዕመ ሰሪዕ ንክሕግዝ ወሲኑ ዘሎ ዝብል ኢዝ ኢትዮጵያስ ኣቢ ሄልፒንግ RSF ኢን ሱዳን ሲቪል ዎር ዝብል ሕቶ ተደጋጋሚ ኣብ ብዙሓት ሓበሬታታት ዝመፅእ ዘሎ እዩ እዚ ከዓ እንታይ እዩ ዘርእየካ እዚ ኣብ ብሉ ናይል ዞባ ናይ ብሉ ናይል ዝበሃል ናይ ሱዳን ዘጋጠመ ኩናት ኢትዮጵያ ኣብኡ ኢድ ከም ዝነበራን ነቲ ዳዕመ ሰሪዕ ይኹን ነቲ ካልእ ዕጡቕ ጉጅለ ኣብ ምንቅስቓስ ዓብ ተራ ከም ዝፃወተት ናይ ሱዳን ሓለፍቲ ብግልፂ ብወቂ ክኸስዎም ተራእዮም ኣለው እዚ ድማ እንታይ ይብሉ ኣለው armed drones allegedly launched from ቤንሻንጉል ካብ ቤንሻንጉል ጎበዝ ዝበሃል ቦታ ዝተተኮሱ እውን ናብቲ ቦታ ትመፅኦም ከም ዝሃረሙ እዩ ዝንገር ዘሎ ስለዚ ዋላ እውን እቲ ድሮን ቤዝ ኣብ ውሽጢ ኢትዮጵያ ኮይኑ ናብ ውሽጢ ሱዳን ይሃርም ከም ዘሎ እዮም ዝነግሩ ዘለው እዚ ከዓ እንታይ እዩ ሱዳኒስ officials describe this as foreign backing invasion ስለዚ allegations remain unverified ክሳብ ሕጂ ዝተነፀረ ነገር የለን ግን እቲ ክሲ ብተደጋጋሚ ይረአ ከም ዘሎ እዮም ዝነግሩ ዘለው ኣብዚ እውን ነቲ ቦታ ብካርታ ገይሮም ብብዙሕ መንገዲ ክግለፅ ኢና ኣለና ንልኩም ኣብዚ እውን ሓደ ነቲ ካርታ ካብ ቤንሻንጉል ዝብገስ ግንባር ናብ ሱዳን ገፁ ዝገብሮ ዘሎ ምንቅስቃስ ከም ዝኾነን እዚ ድማ ሓበራዊ መጥቃዕቲ ኣብቲ ናይ እዚ ዴም መንሱር ዝበሃል ዘሎ ከምኡውን ኣድቫንሲንግ ቱ ኩርማክ ዝበሃል ከተማ ስትራቴጂካዊ ከተማ ናብኡ ገፁ ዳዕመ ሰሪዕ ዝንቀሳቀስ ዘሎ ብደገፍን ፍቃድ ናይ ኢትዮጵያ ይግበር ከም ዘሎ እዩ ዝንገር ዘሎ ስለዚ ብልፅግና ዝያዳ መጋበርያ ናይዞም ሓይልታት እናኾነ ይመፅእ ከም ዘሎን እቲ ኩናት ድማ ብኡ መልክዕ ክቕፅልን ክሕይልን ከም ዝኽእል እዮም ዝነግሩ ዘለው እዚ ድማ ምስቲ ኤርትራ ምስ ስዑድያ ትገብሮ ዘላ ዝበሃል ካብዚ ዝብገስ ምክንያቱ እንታይ ይርዩ ኣለው ኢማራት ሄቪሊ ኢንቨስትድ ከም ዘላ ኣብዚ ጉዳይ እዚ ይርዩ ኣለው ብዓብዩ እዚ ከምዚ ኮይኑ እናሃለዎ ከሎ ንሕና ጥራይ ኣይኮነን ኣብዚ ጉዳይ እዚ ግብፂ ምስ ሓደ ናይ ትርኩ ምንቅስቃሳት ድማ ብዓብዩ ክዝረበሉ ንርኢ ኣለና ነዚ ድማ ብክልተ መንገዲ ክንሪኦ ኢና ሓደ ካብዚ ዝብልዎ ዘለው እስራኤል ኣብዚ ገይም እዚ ዝያዳ ክትኣቱ ከም ትኽእል ዝግለጽ ዘሎ እዚያ ስምዑ እስከ He says that we have a relationship with them, but this needs to be monitored and that we must prevent the Egyptian military from becoming too strong. Very, very interesting comments coming out now, and we're going to turn back to Ruth Wasserman-Land, former member of the Knesset, to further discuss this. So basically, according to these Hebrew media reports, the Israeli Prime Minister said that because the Egyptian military is getting so much stronger, it needs to now be monitored. Break that down for us. So... ሕጂ እንታይ እዮም ዝብሉ ዘለዉ ኣብዚ እንተሪኢኹሞም ናይ እስራኤል ፕራይም ሚኒስተር ቤንያሚን ነተንያሁ ኣብዚ ቀረባ ኣብ ዝሃቦ መግለፂ ሰራዊት ናይ ግብፂ እናሓየለ ይኸይድ ስለ ዘሎ ጥንቃቐ ንምቁፅፃሩ ወይ ንምድኻሙ ፃዕሪ ክንገብር ክንክእል ኣለና ስለዚ ሰራዊት ናይ ግብፂ ወታደራዊ ቅልፅም ናይ ግብፂ እናሓየለ ይመፅእ ኣሎ እዚኣ ምልክት እዚኣ ካብ እስራኤል ጥራይ ዘይኮነስ ካብ ኢማራት እውን ትብገስ ዘላ ኢማራት እውን ኣብዚ ጉዳይ እዚ ፀቕጢ ትገብር ከም ዘላ ይርአ ኣሎ ምክንያቱ ግብፂ ነቲ ናይ ኢማራት ሓይሊ ነቲ ናይ ኢማራት ናይ ምስሕፋሕ ኣጀንዳ ብሊብያ ይኹን ከምኡ ዳዕመ ሰሪዕ ሽግር ትኾኖ ስለ ዘላ እስራኤል ንሰራዊት ናይ ግብፂ ክንቋፀሮ ኣለና እዮም ዝብሉ ዘለው ኣብዚ ሕጂ ክዛረቡ ከለዉ ስምዕዎም ኣብቲ ከባቢና ክንምንታይ ፅልዋ ከም ዘለዎ ነዚ ንምርዳእ The ambassador at the Israeli embassy in Cairo for 3 years as well. I think it's relevant to the fact that I'm very passionate on the subject and I've been also researching it for a very long time. And I've been saying for more than 2 years now, something in Egypt in terms of the infiltration into the very highest decision-making circles is concerning to me. Let's make everything clear. The strategic peace agreement between Israel and Egypt is important. Not for 1 second do I belittle or take any importance from it. However, carpet for president. ሕጂ እንታይ እዮም ዝብሉ ዘለው ነዚያ ጥራይ ኣስሚዐ ክሓልፍ ስለ ዝኾንኩ concerning infiltrations of Qatar and Turkey into Egyptian decision-making circles. And it's almost counterintuitive in a manner of speaking because the regime in Egypt is against Muslim.
ሕጂ እንታይ ኢና ንርኢ ዘለና እዚ ብተደጋጋሚ ክንረአዮን ክንሰምዖን ፀናሕና ኢና እዚ ናይ ቱርኪ ምንቅስቃስ ሓደ ካብቲ ዝያዳ ንእስራኤል ዘፍርሃ ነገር እንተሎ እዚ ናይ ቱርኪ ምንቅስቃስ ምክንያቱ ቱርኪ ሓያል ዝኾነ ወታደራዊ ቴክኖሎጂ ስለ ዘለዋ እዚ ቴክኖሎጂ እዚ ድማ ንእስራኤል ዓብ ስጋኣት ዝፈጥረላ ዘሎ ስለምንታይ ናይ ቱርኪ ቴክኖሎጂ ወታደራዊ ዓቕሚ ምስ ናይ በዓል ግብፂ ብዝሕዝቢ ዘለዎም ሓያል ሰራዊት ዘለዎም ድሕሪ ሓዋዊስካዮ ቱርኪ ድማ ንእስራኤል ስለትፀልዓ ነዘን ሓይልታት እዚኣ ከተሕይለን ትኽእል እያ ስለዚ እሳቶም እናሓየሉ እንድሕሪ ከይዶም ዋላ እኳ መዓር ምስ እስራኤል ዝወዳደር ተዘይብሎም ዝኣክል ዓቕሚ እናሃነፁ ተኸይዶም ነቲ እስራኤል ከም ድሌታ ትፃወተሉ ባይታ ሽግር ክፈጥረሎም ይኽእል እዩ እዚያ ዘረባ እዚኣ ድማ ኣብ ነፍሲ ወከፍ ዝኸድዋ ዝርእይዋ ዘለዉ እዮም ቱርኪ ምስ ስዑድያ ትገብሮ ዘላ ቱርኪ ምስ ግብፂ ትገብሮ ዘላ ኣብ ኩሉ ስግኣት ይፈጥረልና ኣሎ ዝብል እዩ ንኣብነት እዚያ ዘረባ እዚኣ ኣብዚ ብዝሰፍሐ መልክዕ ክዛረቡላ ብፍላይ እቶም ናይ መን ኢኻ ትብሎም ናይ እስራኤል ማሕበራትን ምንጭታትን ብተደጋጋሚ ዝዛረብዋ ነገር እንተሎ እዛ ዘረባ እዚኣ እያ እንታይ እዮም ዝብሉ ዘለዉ ኣብዚ ሕጂ ዝተኻየደ ብፍላይ ናይ ቱርኪ ናብ ስዑድያ ከይዱ ከሎ ብዙሕ ዲል ገይሩ ኣሎ ብዙሕ ዲል ኣብ መንጎኦም ዓብ ስምምዕ ገይሮም ኣለዉ ናይ ዲፈንስ ጥራይ ዘይኮነ ናይ ቁጠባ ናይ ሽርክነት ናይ ቴክኖሎጂ ናይ ኣብ ኩሉ ፅላታት ብሓደ ክሰርሑ ምዃኖም ክልቲኦም ዓበይቲ ሃገራትን ህዝቢ ዘለዎምን ብዙሕ ፀጋታት ዘለዎምን ቱርኪ ብዙሕ ናይ ማኒፋክቸሪንግ ዓቕሚ ኣለዋ ናይ ፋብሪካታትን ናይ ቴክኖሎጂን ዓቕሚ ኣለዋ ስዑድያ ድማ መዓት ፀጋታት ኣለዋ እዚ ክልቲኡ ድማ ልክዕ ክገጣጠም ዝኽእል ክልቲኦም ድማ እስላማውያን ሃገራት እዮም ስለዚ ዝገጣጠም ብዙሕ ነገር ኣለዎም ካብ ክልቲኦም ሃገራት ወፃኢ ድማ ኣብ ቀርኒ ኣፍሪካ ኮምፕሊት ዝኾነ ኣላይመንት ኣለዎም ኣብ ጉዳይ ናይ ሱዳን ሓደ ዓይነት መርገፅ ኣለዎም ኣብ ጉዳይ ናይ ሶማል ሓደ ዓይነት መርገፅ ኣለዎም ኣብ ጉዳይ ናይ የመን ኣብ ጉዳይ ናይ ሱርያ ኣብዚ ኩሉ ሓደ ዓይነትን ዝተኣሳሰረን መርገፅ ኣለዎም ስለዚ እንታይ ኢና ንርኢ ዘለና እቲ ሪኣላይመንት ዝረአ ዘሎ ካብ ግዜ ናብ ግዜ ንእስራኤል ይኹን ንኢማራት እውን ዘፍርህ ደረጃ በፅሒ ስለ ዘሎ ነዚ ስቒሎም ክርእይዎ ይክእሉን እዮም ኢና ንብል ዘለና ኤርትራ ድማ ኣብዚ ብፍላይ ኣብዛ ናይ ኣብዚ ንሪኦ ዘለና ጉዳይ ሓንቲ ነገር ንፅርቲ ነይራ ኣብ ስዑድያ ከሎ ይኹን ኣብ ግብፂ ከሎ እቲ ናይ ቱርኪ መራሒ ዝበሎ ተመሳሳሊ እዩ ናይ ዞባዊ መረዳዳእ ናትናሲ ተመሳሳሊ እዩ ኣብ ሱዳን ዘለና ኣብ ሶማልያ ዘለና ኣብ ካልእ ዘለና ሓደ ዓይነት ዕላማ ስለ ዘለና ነዚ ጉዳይ እዚ ብዝያዳ ሓቢርና ክንሰርሓሉ ኣለና ሓቢርና ክንዕርዮ ክንክል ኣለና እቲ ኣብ ኩሉ ኣብ ሊብያ ይኹን ኣብ ሱርያ ይኹን ኣብ ሶማልያ ይኹን ኣብ ሱዳን ይኹን ኣብ ካልእ ኩሉ ፀላኢ ኮይንና ዘሎ ድማ ኢማራት ወይ እስራኤል እዩ ክልቲኦም ድማ ብሓደ እዮም ስለዚ ኣብ ኩሉ ቦታታት ቀንዲ ተፃብኦታት ናትና ውሱናት ሓይልታት እዮም ነዚኣቶም ድማ ሽርክነት ናትና እናሓየልና ድሕሪ ከይድና ጥራይና ክንሰግሮ ንኽእል እዮም ዝብሉ ዘለዉ እዚ ብግምጣሉ ክትሪኦ ከለካ ድማ እንታይ ይብለኩም ሰኒ ብግምጣሉ እንተሪኢኻዮ ኣቢ ኣሕመድ ድማ ኣብኡ እዩ ክምርኮስ ዝደሊ ዘሎ ኣቢ ዝያዳ ነዚ ሓይልታት እዚ ክጥቀመሉ ይደሊ ኣሎ ዝያዳ ኣባቶም ክንብርከኽ ይደሊ ኣሎ ወላ እውን ዓብ ዋጋ ክኽፍል ዝኽእል ኩነታት ምዃኑ እናረኣዮ ከሎ ንሱ ዝያዳ ናብ እስራኤል ከምኡ ድማ ናብ ኢማራት ክፅጋዕ እዩ ዘሊ ዘሎ እዚኦም ክልቲኦም ከትሕኑን ይኽእሉ እዮም ኣብ ዝብል ውሳነ እዩ ንሳቶም ድማ ነቲ ኣብ ዞባ ዝንቀሳቐስ ዘሎ ኩነታት ንሳቶም ዓብይ ሽፋን ይህብዎ ኣለዉ ፅልዋ ዘለዎም ካልእ ዘለዎም ገይሮም ዝኽእሉ ኣብ ኣዲስ ኣበባ ኮንፈረንስ ገለዶ ዝበሃል ዘሎ ከምኡውን እስራኤልን ኢማራትን ዘለዎም ሎቢ ነቲ ኣዲስ ኣበባ ይኹን ነቲ ኣቢ መተንፈሲ ከም ዝረክብ ዝገብርዎ ዘለዎ ሰብ እምበር ኣብቲ ውሽጢ ዓዲ ዘሎ ፀገማት ክሰጉራ ይምኽኣለን እዮም ዝብሉ ስለዚ ኣብ ከምዚ ዓይነት ዓብይ ናይ ሪኣላይመንት ዘሎ ግዜ ኤርትራ ክትጥቀመሉ ትኽእል ታክቲክ ኣዝዩ ኣገዳሲ ክኸውን ከም ዝኽእል እዮም ዝነግሩ ዘሎ ሰም ክሳብ ግቡእ ደረጃ ተለና ፀናሕና ምስ ኤርትራ ፖለቲካሊ ብኣግባቡ ዘይመርሓና እዩ ኣብቲ ዝሓለፈ ማኸተ ኣብ ሓፂር እዋን ብዙሓት ዘይተገመቱ ምዕባለታት እዮም መፅና ትግራይ ሓደ ዓብይ ናይ ቴክኖሎጂ ናይ ውግእ ናይ ቴክኖሎጂ ለውጢ መፅኡ ደወል ኣይነበረን ቀዲሙ ብሓድሽ ካልኣይ ዓብይ ሓይሊ ምስ ትግራይ ዝነበራ 20 ዝኾና ሬጅመንትታት ሻለቃታት ካሊእ ግን ካብ ወፃእ ሲልካ 30-40 ሽሕ ዝበሃል ብኣግባቡ የተወደበ ምልሻ ኢና ሒዝና ገጢምና ካብ 20 ዝኾና ክፍለ ጦራት ብኤርትራ ናብ ከባቢ ካብ 30-40 ክፍለ ጦራት ሰብዎ ብሓፈሻ ከምዚ ንሪኦ ዘለና እቲ ናይ ትግራይ ኩነታት መድረክ ብዙሕ ነገር ቀያይሩሎም ኣሎ ከም ንሪኦ ዘለና ኣብቲ ዝሓለፈ ኩናትን ሕጅን እንታይ ምቅያራት ገይሮም ኣለዉ
بعبيو أتي سراويت كما يتسلطين له ويون تكونتات كما يالله نسون السوم زفلت وقينو جيوبوليتيكا جن عابي أبناتهم نصبقهم تغير لهم على له زخانتاي أسأل الفانا حالتات بو سلدس له أبزي وانزي تجراي تزبل زي أسأل الفا كمناتهم كونتات أبتك أدم من البعض حدنا نيروم كون خليو نتي بدهوتات نخجتمو أبزي وانزي جن أتي كبابي أتي كونتات كمبليت تغير تسأل عيناتهم دما بينو تعرف الله بزلو يس دقفت له واحد حدا قد بعبي بينو تعرف الله بتوم عندي نتكوينات تغيروا زخلوا زنبرو كلسوا زنبرو كم إيرترا زعما مسلكم ومفانو زيهم كل يوم مستي سلا يوم يلون سلازي زي نعتاتهم عبي عدل فتير له مالو جن أوشتهم زلوا سجما الدماء فتح كان مرأي ويونعو عبي نعو مفتح مقبار أقدر أسيق خون إذا كم زي ناتب هلا خلوا وشت أو كينات جن قد سلالو مرة جاول لما استأتي هالباجر هونن የቲዲኤፍ የሚባሉት በነ ጀነራል ጻድቃን ገብረተንሳይና በእናቶ ጌታቸው ረዳ የሚመሩት ኃይሎች የትግራይ ከተሞችን እየተቆጣጠርን ነው ብለው አውጥተዋል። ዛሬ አንዳንድ የትግራይ ከተሞችን ህዋትን በማስለቀቅ እየተቆጣጠርን ነው፣ በገባንበት ከተማ ህዝብ በገፍ እየተቀበለን ነው በደስታ በርካታ ደግሞ ወጣቶች እየተቀላቀሉ ነው የሚል መግለጫ አውጥተዋል። አውደውጊያው ቀጥሏል። ነገር ግን ከህዋቶች በኩል የወጣው መረጃ እንደሚያመለክተው ደግሞ በርካታ ወጣቶች በግዳጅ ታፍሰው የነበሩ በነ ጻድቃን ቡድን ከምድብ ቦታቸው ጠፍተው بعفشة تكوينات كوينات أتحدنا تجراي نبحق زحزنا خوني مت كم زلون عم نقولهم حرام ريت هاللو زبالون نتي حالتات مكل خلنا تجراين أنت أرعت حد أبزواج على زلو يقتل كم زلو ونبز نقرأ لزلو كلت يوم وجنات عوتاتي حفصهم زلو يوم كقولت زفت نزلو زيادة تناي بروباغندا عقمي زلو تناي بلتقنا دقاف زلو سمردو ولا تي كان ردا زركبوا مالتيو بزح عوتات يمزقبو خمزلون بزح حزب دما أبقولنا يسلف كمزلو مرقز كم قبلو كترت خلي خاجن بتدقاقا مدما توم مجمريات حرة مريج وردو قريفهم موتيوم ناب كالواني نوم نتونا عتاتهم دما كفشلو إنا سمعنا رئينا نمبر حال زرانا يبلان ورقة كابتهم كاباتهم سمسكرنتهم محل كوبن سمع لنا أمونغو جنرال ودن طرون تسفاين عمي حيلنا كتشتنيو تايولسو سخا نايتقرا أنا التشمسو ركزون سراويتن لدي تسفاين ركزون سراويتن يلو شيمو سلازي ركزون سراويتن يلو كأدخلو لقنا نجم قصص قبر خلو جنرال ودن طر عيدلي نو سخا ناس أركاني خا ناس أركاني خا أركان مالت الحسن تو من قصصات ناي سيفيل من قصصات البالنيو سول مرحيو توهيل سل الحسب أبيت مجم تكونتات ناي تقراي قليل كم زي كونت راي خاطري تزلوهم أسلالفا خا تزعبي بده خينوهم زلو خينو يو زنقرا بزح وجن مغنياتو تسأقمهم وش تأوت أقم دعنبر تكونتات حجي زمتش كونتات يزلوهم جن it's up to them نابوهم كده نخلينا يمودا تا كل زي بزي voice of reason دبلو عن زبلو عنه أبو بقلت كون كون نغرك أنا هز مسوات خفلت خوينس مسرات هاجر تجري موداتو تردن دلها كم زعنا نشورنا تيلي مالك ني ناي تجري كتوا بيتي ناي تجري security زحيل ناي تجري زمت التخشى هذي خناتات ريو داقم جنوسايد زي يفتقملو بوليتيكا قومنا خلوها سلالفا خلوها يزدل ردن دلله نوزي مسوات خفر تدخل أنا هذا كوينو ديمقراطية ومعرنت نويا ناي ديمقراطية ناي بير بير سم عرنت تلكني أنا يسمعن that is نصورنت قال مالت هاي ترجم يقولون صوزيك من اللي سلوتي بيعرف أوزغل عزغل نتبي أوزز لنا يوخنتات كوين كاري فورم كار كبيديو نتقلع أو نتأكل يخلطنا ناون يخلي تزول كوي أو لو تس جت كله سلاسل أزيون تايلكي بزتو دو عدا بمرد أيويز ولا كذا أزيون ترجين دلها أزيون سي بعد
ናይ መወዳእታ በዚያ ገይረ ክውድየ ነዚ ጉዳይ እዚ ሓደ ካብቲን ብልፅግና ዝቃወም ዝነበረ ሓያል ዝኾነ ተወላዲ ናይ ኣምሓራ ዝኾነ ኣባል ናይቲ ፓርላማ ዝብልዎ ዝነበሩ ኣብ ዝመፁ ዘሎ ምርጫ መሰለይ ከም ድሌተይ ክዛረብ ስለ ዘይክእል ኣብቲ ምርጫ ክሳተፍ ኣይደልን እየ ብምባል ከም ዝተሓሰሞ ነቲ ምርጫ ነብሱ ዝኻለ ኣዛረባ ርእሲ ኮይኑ ኣሎ ስለዚ ብልፅግናን ኣብዪ ኣሕመድን መመሊሱ በበይኖም እናተረፉ ይኸዱ ከም ዘለዉ ኢና ንርኢ ዘለና ምናልባት ለንቀነ ብዛዕባ ፅምዶ ኣወል ሓንቲ ኣገዳሲ ዘረባ ተዛሪቡ ነይሩ ንምንታይ እዩ ከምኡ ኢሉ ከዓ እስኪ ኣስቀስምዋ መድህን ሓፍትና ድማ ስእሊ መምህር ኣብርሃ ተኽሉን ጎደፋይን ተሰኒዑ ስለ ድራየት ኣክተራት ድዮም ተቐይሮም ትብላላ ያው ኣብ ፎቶ ዝረኣናዮ ኣብርሃ ተኽሉን ጎደፋይ ናብ ማለት ምስ ኣወል ስዒድ ኮይኖም ፎቶ ተሳኢሎም ርኢናዮም ኣለና ስለዚ ፅምዶ ንብርሃነ ተኪኦም ማለት እዩ ካሊእ የብሉ ብርሃነ ኣሲርካ ካልኦት ናይ ፅምዶ ኣክተርስ ምቕያር ዝተረኣየኒ ነገር ርሱ እዩ ኣሕፂረ ክምለሰላ ኣንቲ መድህን ሓፍተይ እቲ ምሳኹ ኮፍ ኢሉ ዘሎ ክንፈ ንባዕሉ እኮ ሓደ ካብቶም ጀመርቲ ፅምዶ እዩ ፅምዶ እኮ ስነ ሓሳብ እዩ ፅሩይ ሓሳብ ናይ ምቅርራብ ክልቲኡ ህዝብታት ዘለዎ ኣባል ፅምዶ እዩ መድህን መምህር ኣብርሃ ተኽሉ ጀማሪ ፅምዶ እዩ ጎደፋይ ጥላሁን ጀማሪ ፅምዶ እዩ ስለዚ ኣክተር ዘይኮነ ተቐይሩ ንስኺ ፅምዶ ማእሲፋሕ ክብል ኢልክ እናተፀበኺ ኣክተር ዘይኮነ ተቐይሩ እታ ፊልም ብዓባያ ተቐይራ መድህን ዜናታት ፅምዶ ሱዳን ኣይትከታተልዮ እንዲኽ ዘለኺ ብሓፈሻ እቲ ንሪኦ ዘለና ኩነታት ነታ ፅምዶ ክጥምዝዝዋ ዝፍትኑ ብዙሓት እዮም በዚ እውን ስምዑ ብሓደ ንኸይኾኑ ክልቲኦም ተጋሩ ኤርትራን ትግራይን ዝርከብ ተጋሩ ብሓደ ንኸይኾኑ ነዊሕ ዓመታት ተሰርሐሉ እዩ ልዕሊ 30-40 ዓመታት ተሰርሐሉ ከይድ ኣሎ እዚ ከመይ ጌርኩም ኢኹም ቀልቢስኩም ናብቲ ንስኹም ትሓስብዎ ዘለኹም ሓደ ተጋሩ ብሓደ ከይኮኑ ዝበሃል ዘሎ ዘረባ ዝተቤልኩም ሉ ኣለኹም ዲኹም እዚ እቲ ትግራይ ትግርኛ ሜንታሊቲ ማለት እዩ መቸም ኣብ ትግራይ ነቲ ፅምዶ ክጥምዝዝዎ ዝደልዩ ብዙሓት ከም ዘለዉ ምፍላጥ የድሊ ኤርትራ እውን ዝያዳ ንቕሓት ከድልየና ስለ ዘለዎ እየ ክመፅእ ኢልኩም ኣሜትኩም ተበኪስኩም ዘለኹም ይከኣሎ ዝብል ሓደ ሕቶ ቀላልሞ ምስ ተተሓሒዙ ሕዚ ዝለዓለ ጉዳይ ፅምዶ ኣሎ ኣብ መንጎ ትግራይን ኤርትራን ህዝብን ህዝቢ ርክብ ተጀሚሩ ይብልዎ ህግደፍን ወያነ ብሓደ ይሰርሐ ኣለዎ ብልዎም ብዝተፈላለየ መንገዲ ያው ትፈልጦ ስለ ዝኾነ ንዝሓለፉ 2 ዓመታት ከም ዓብዪ ኣጀንዳ ኮይኑ ዝውግዐሉ ዝነበረ ጉዳይ እውን ስለ ዝኾነ ምስ ተተሓሒዙ እዚ ከይዲ እዚ ንዓኹም ይፀልወኩም ዶ የጠናኸረልኩም ከመይ ኢኹም ትርእይዎ በዛ ድሕርቤት ክጅምረልኪ ኣነ መቐለ በፂ ኣለኹ ኣብ መቐለ ምምፃይ ሓጎስ ስማዕኒ እኳ እንተኾነ ፍርቂ ሓጎስ እዩ ምክንያቱ በዚኣ ገረ ዓዲ ወይ ኢለ ክመፅእ ግባእ ነይሩ ዝቕብሎም ሃይሙ እውን ዝድግፎም የለን መቸም ነታ ፅምዶ ንምጥምዛዝ ኩላታ ኣጋእዝያ እንዶ ትግራይ ትግርኛ ዶ ሕማም ዝነበራ ክትዘርግ ክትፍትን ስለዝኾንካ ክትፈትን ስለዝኾነት ሃየ ጥንቅቕ ኢልና ነዛ ኩነታት ንርኣያ ክብለኩም የደልየ ዘለኹ ካብኡ ሰጊርና ለንቀነ ድንጉ ኢላ በፂሓት ነታ ዜና ግን እስከዚያ ስምዕዋ ሃገሬ ፅቡቃላ ይባል ሃገሬ ፅቡቃላ ብለን ሓደ ወተፈካ ማይዶን ኣሜሪካ ኣብ ኣሜሪካ ስታይ ይገብራሉ ለዲኻኒ ስለዚ ተዓንተ ኢዳ ሓተትካ ሕቶ ከማል ንዓ ክትምልሳይ ፅበይ ካሪራ ንምንታይ ኣብ ዓድኻ ዘይጠቕመ ዘላ ንምንታይ ኣብ ዓድኻ ጋዚ ቲክቶክ ደይጥቀም ዘላ ንምንታይ ኣብ ዓድኻ ጋዚ ሓሳባ ደይተካብላ ንምንታይ ሲ ከምዚ ኣውል ሽዑ ዝገብሮ ዘሎ ليه تجبر على عوش عدا هونجا إلي حيتك أنا موتين هاتي مهنيات علني قالوا خلا لا يتبع مهنيات بعدها شجراس لزلت أجا مثلا دولا مالس بدي غاني بوما أب تعدها ذي الكارلها زارك كده لها أب عدنا إذا زربازيا كابقت إلى زجات ما يكون تاد مغرب سلام دعنا إلى مسلم مالتي لخرجك مالتي ترى غاني لازم أنا أبغى جاونا فسيبي أبغى تعمل دنيا يلا أنت يعني إصابة إثراء عام ترى إثراء عام تقولنا بقى أنا نرجع هاجي تصبح كم دلها اللي كان أنا هاجي تصبح كم دلها هذا ودي شوي بقى جاي لك أسوي هاجر حما نقدر على تصبح نقدر على ترى هاجر هنقول كلنا تصبح على إلي فلتني أنا بقى نعم جاي لك أبي سلام كبرات هوات مجمرة بكتلو بعد مولى تسفه كتيل درابلي ما يتنقع مدير لو صوتهون زبلومي باي زغنا نشري تجي ده يبيلو لكم بس حالون دي لنسيلكم كتحوراني خد بلاقر أتفتنا ده لغن سبب لهم تمساعد سواء قندرار يلا زلزي مانتي لا زي لا سنا مريضة لو نزل لا تيل بلا مودا تقولنا مريض كنا
مركز ብዛዕባ እዚ ዘረባ እዚ ጀዲዳ ኤርትራ ከይዱ ሓደ ካብቲ ነቲ ንእሽተይ ወለዶ ዓብይ ኣብ ደገን ዘሎ ዓብ ኣስተዋፅኦ ዝገበረ እዩ ምናልባት ኣናእሶም ዝርእይዎ ህሉ ኮልዮም ጀዲዳ ነቲ ናይ ቲክቶክ ጀነሬሽን ኣብ ኤርትራ ከይዱ ኤርትራ ከምቲ ካልኦት ዝገልፅዎ ዝነበረ ንሱ ብንእሱ ስለ ዝወፀ ከም ደልሃመት ገይሮም ዝገልፅዎ ዝነበረ ኖ ኤርትራ ብድሆታት ኣለዋ ግን ብዙሕ ተስፋ ዘለዋ ፅቡቅ ነገር ዘለዋ ምዃኑ ብኣፍ ጥራይ ዘይኮነ ብተግባር ዘርአየ እዩ ናብ ሕጂ እውን እቲ ክዛረበ ፀንሐ ዘረባ እንተሪእናዮም ኣብ ኤርትራ ፀገማት ኣሎ ክዕረን እንደልዮ ነገራት ኣሎ ቲክቶክ ኣብ ዓድና ኮይና ክንገብረሉ ንኽእል ኣጋጣሚታት ክህሉ ኢሉ ክምነ ከመንሰይ ቅቡል ነገር እዩ ግን ኣለዉ ሰባት ነቲ ኣብ ጎኒ ሃገራውነት ኮይኑ ዘሎ ርእይቱ ክገልፅ ከሎ ከጥፍዎ ዝደልዩ ክሓርምዎ ዝደልዩ ብዙሓት ኣለዉ እቲ ተቃዋማይ ገለመለ ዝብል ሃራይ ስርሑ ይሱ ኣጀንድኡ ይሱ ኣብቲ ደንቢ ሃገራውነት ዘሎ ግን ሰብ ኣፍካ ዓቢስካ ኺድ ርእይቶካ ይትግለፅ ኩንነትካ ይትግለፅ ዝርዳእካን ዝመስለካን ዘረባ ኣይትግለፅ ዝብል ሓይሊ ኣሎ ነዚ ድማ ብፍላይ ነዚ ከምዚኦም ዝኣመሰሉ ውልዶ መንእሰያት ክንከስሮም የብልናን ከም ኤርትራውያን ኣነ ካብ ኤርትራ ዝመፁ ፀለውቲ ወይ እውን ምስ መንግስቲ ኤርትራ ቅርበት ዘለዎም ዝህቡኒ ለቦ ሓንቲ እያ ሰብኩም ኣይትኽሰሩ ሰብኩም ኣክቡ እምበር ሰብ ኣይተጥፍኡ ትብል መልእኽቲ እያ ትመፀኒ and it's very powerful ኤርትራ ሰባ ክትእክብ ኣለዋ ኣብ ቅድሚት ዘለና ወይ እውን ሃገራውያን ድሕሪ ኮይና ሃገርና ንፈትቶ ኮይና ሰብና ንኣክብ ቀይሕ መስመር ዝሰገረ ወይ እውን ምስ ፀላኢ ኮይኑ ኤርትራ ክትክዕ ዝደሊ ወይ ካልእ ሕማቕ ዝገብር ተዘይኮይኑ ተራ ዘረባ ከም ፀላኢ ክንቆፅሮ ፅቡቅ ኣይኮነን ንጀዲዳ ድማ ኣይትተዓንቀፍ ክብሎ ይደሊ ካልእ ብዙሕ እንታይ ተዛሪቡ ስለዘይ ሰማዕኩ ዘን ሰማዕኩን ክሊፓት ጥራይ ሰሚዐ ዘለኹ ኣነ ኣይትተዓንቀፍ ክብሎ ይደሊ ካብኡ ቀፂልና ናይ መወዳእታ መዛዘሚ እዚያ ክትከውን ቢኒ በዓል ብጫ ኣቤት ታዛቢ ብጫ ማልያ ከተፀብቀሉ ኮይና ዘላ ቢኒ ዳርጋ ብዝኸድናያ ብጫ ማልያ ናይ ቢኒ ክርብሸና ዝውዕል ዘሎ ኣበይ ኣላ ሓንቲ ነራትኒ ብባይክ ናቱ ብብጫ ራይድ እናገበረ ከሎ እንተድረኽባ ነይረ ኣብዚ ኣላ መስለኒ የስ ስዛ ናይ ብሓቂ ከተፀብቀሉ ከምዚያ ትሪእዋ ዘለኹም ኢኹም ሓቂ ንምዝራብ ኣነ ካብ ቀጠልያ ማልያ ብጫ ማልያ ተፀብቀሉ ንቢኒ ወላ እታ ፃዕዳ እውን ቅድሚ ሕጂ ከምኡ ኢለ ነይረ ስለዚ ኮንግራጁሌሽንስ ቢኒ እታ ተሪፋትካ ዝነበረት ማልያ ወሲድካ ኣለኻ ንቢኒ ድማ መን ኮንግራጁሌሽን ኢልዎ እስከ ስምዑ ኣብዚያ ስምዑ ባጌርና ንውድእ حقكم حزب إريتريا ألف مبروك أريتريا بالأريتري نحن مشاهدينا الكرام متواصلين معكم بنيام إنكا حقوسكم እንኳ ሓጎሰካ ቢኒ እንኳ ሓጎሰኩም ህዝቢ ኤርትራ ኣልፍ መብሩክ ተባሂልና ኣለና ሽክረን ሌክ ሽክረን ታላ ቢኒ ብዓረብ ክንውደስ ብኤሮጳ ክንውደስ ብኣሜሪካ ክንውደስ ቴንክ ዩ ቢኒ ከምኡ ድማ ኩልኻትኩም ኤርትራውያን ፕሮፌሽናልስ ኤርትራ ኣብ ኩሉ ቦታ ባንዴራ ሃፍ ከም ዝብል ትገብሩ ዘለኹም ሓንቲ ደንጉያ ዝመፀትና ሓበሬታ ኣብ ናይ ዊንተር ኦሎምፒክስ ኣብ ይረኽበና